ሰላም ብሉጻት፣ ጃክ ማ እየ። ሎሚ ንዓይ ክትርእዩኒ ከለኹም ሃብታም፣ ዕዉት ወይ ድማ ዕድለኛ ሰብ ጌርኩም ትርእዩኒ ትኾኑ። ግን ታሪኸይ ከምኡ ኣይኮነን። ኣነ ልክዕ ከምቲ ሎሚ ዘለኹሞ ዝወደቕኩ፣ ተስፋ ዝቖረጽኩ፣ ዝተናዓቕኩሉ ሰብ እየ ነይረ። ንፖሊስ ክምዝገብ ክንደይ ግዜ ኣይትበቅዕን ኢኻ ተባሂለ። KFS ስራሕ ክምዝገብ ምስ ከድኩ ካብቶም 24 ሰባት እቶም 23 ተቐቢሎም። ንዓይ ንበይነይ ነጺጎምኒ። ሃርቫርድ ዩኒቨርሲቲ ክመሃር 10 ግዜ ኣመልኪተ። 10ኡ ግዜ ተነጺገ። ግን እንታይ መሲልኩም? ተስፋ ኣይቆረጽኩን። ስለምንታይ? ምኽንያቱ ዓወት ብናይ ካልኦት ሰባት ርእይቶ ዘይኮነስ በቲ ኣነ ንመዓልተይ ዝመርሓሉ መገዲ ከም ዝውሰን ይፈልጥ ስለ ዝነበርኩ። ሎሚ ንህይወትኩም ካብ ዜሮ ናብ ቢልየነር ዝቕይራ ሰለስተ ውሳኔታት ልምድታት ከካፍለኩም። ጽቡቕ ጌርኩም ስምዑኒ። ቀዳማይ ነገር፣ ንግሆ ተንስኡ። ብዙሓት ሰባት ለይቲ ዓበይቲ ሓሳባት ይሓስቡ። ንግሆ ምስ ተንስኡ ግን ናብቲ ናይ ቀደም መገዶም ይምለሱ። ዓወት እቶም ካልኦት ክድቅሱ ከለዉ ንስኻ ምትንሳእ ምስ ትጅምር እዩ ዝመጽእ። ኣነ ንግሆ ክትንስእ ከለኹ ቴሌፎነይ ኣይርእን እየ። ኣብ ኢንስታግራም መን እንታይ ለጢፉ፣ ኣብ ፌስቡክ መን እንታይ በለ፣ እዚ ንዓይ ኣይምልከተንን እዩ። ንግሆ ናተይ ግዜ እዩ። ኣእምሮይ ዝሕደሰሉ፣ ናይ ሎሚ መዓልተይ እንታይ ክሰርሕ ከም ዘለኒ ዝውስነሉ ግዜ እዩ። ዓለም ብረበሻ ቅድሚ ምምላኣ ንስኻ ንነብስኻ ብዕላማ ምልኣያ። ንግሆኻ እንተተቖጻጺርካያ ንመዓልትኻ ትቆጻጸር። መዓልትኻ ተተቖጻጺርካያ ድማ ንህይወትካ ትቆጻጸር። ካልኣይ ነገር፣ ምምሃር ኣይተቋርጹ። ገንዘብ ክጠፍእ ይኽእል እዩ፣ ንብረት ክጠፍእ ይኽእል እዩ። ኣብ ርእስኹም ዘሎ ፍልጠት ግን ማንም ሓይሊ ክወስደልኩም ዝኽእል የለን። ዓሊባባ ክጅምር ከለኹ ብዛዕባ ኮምፒውተር ብዙሕ ኣፍልጦ ኣይነበረንን። ግን ለመም ኢለ ካብ ሰባት ሓቲተ፣ ካብ መጽሓፍ ኣንቢበ። ዓለምና ብፍጥነት እያ ትቀያየር ዘላ። ትማሊ ዝነበረ ፍልጠት ንሎሚ ኣይሰርሕን እዩ። ስለዚ መዓልታዊ ሓንቲ ሓዳስ ነገር ተምሃሩ። ዲግሪ ኣለካ፣ ጽቡቕ፣ ግን እኹል ኣይኮነን። እቲ ናይ ሓቂ ትምህርቲ ዝጅምር ካብ ቤት ትምህርቲ ምስ ወጻኻ እዩ። ርእሱ ዘይቆጻጸር ሰብ ንዓለም ክቆጻጸራ ኣይክእልን እዩ። ሳልሳይ ወሳኒ ነገር፣ ስጉምቲ ውሰዱ። ኣብዛ ዓለም ጽቡቕ ሓሳባት ዘለዎም ሰባት ቢልዮናት እዮም። እቶም ዝሃብተሙ ግን ሓሳብ ዘለዎም ዘይኮኑስ ነቲ ሓሳብ ናብ ተግባር ዝቕይሩ ሰባት እዮም። ዓሊባባ ክጅምር ከለኹ 24 የዕሩኽተይ ጸዊዐ። ሓሳበይ ምስ ኣካፈልክዎም እቶም 23 ጃክ እዚ ዕብዳን እዩ፣ ኣየድልየካን እዩ፣ ግደፎ ኢሎምኒ። ሓደ ሰብ ጥራይ እዩ ፈትኖ ዝበለኒ። ንስኻትኩም ከ? ሰባት ኣይክሎን ኢኻ ስለ ዝበልኹም ደው ክትብሉ ዲኹም ወይስ ስጉምቲ ክትወስዱ? ኩሉ ነገር ክሳብ ዝስተኻኸል ኣይትጸበዩ። ገንዘብ ክሳብ ዝመጽእ ኣይትጸበዩ። እዚ እቲ ዘለካ ግዜ ሎሚ እዩ። ንኣሽቱ ስጉምቲ ውሰዱ። ተጋገ፣ ውደቕ፣ ግን ተንስእ። ምኽንያቱ ሰብ ብምውዳቑ ዘይኮነስ ብዘይምትንስኡ እዩ ዝፈሽል። መንእሰያት፣ ዓለምና ናትኩም እያ። ግን ዓለም ነቶም ዝደቀሱ ኣይኮነትን ትወሃብ። ነቶም ዝትንስኡ፣ ነቶም ዝመሃሩ፣ ነቶም ስጉምቲ ዝወስዱ እያ። ኣነ ጃክ ማ እየ። ኣብ ርእስኹም እመኑ። ጽባሕ ዘይኮነስ ሎሚ ጀምሩ። እዛ ቪድዮ ጠቓሚት ኮይና ክትረኽብዋ ተስፋ ይገብር። ተወሳኺ ከምዚ ቪድዮ ንኽትረኽቡ ላይክ፣ ሳብስክራይብ ግበሩ። የቐንየልና።